እግዚአብሔር አምላክና ህያዊ ጎይታ ይባረክ። ሃሌሉያ። አብ እግዚአብሔር ምህዳ እትዝዓበ በረከት ጎይታ ይባረክ። ሃሌሉያ። አማኸልቲ ነውፅ ዘለዎ ዓለም አማኸልቲ ምልውዋጥ ዘለዎ ነገራት እግዚአብሔር አምላክ ይመስገን። እቲ ዘህድ አምላኽ በህላውነቱ አማኸል ህዝቡ ዝግሃድ አምላኽ እሱ እሙን ጎይታ ይባረኽ። ኣሕዋተይ ምህዳ ብብዙሕ ነገራት ክንሓስብ ንኽእል ንኸውን፣ እንተኾነ ግን ብእግዚኣብሔር ጥራሕ ህድኣት ጎይታ ይባረኽ። ሃሌሉያ። ስምካ ይባረኽ ንበሎ ነዛ ኣምላኽ እዚ። ሃሌሉያ፣ ሃሌሉያ። ንነገራት እዝኒ ኣይህቦም ኒኤልካ እዝንኻ ከፊቶም ከስምዑካ ይኽእሉ እዮም ጎይታ ይባረኽ። ኣይግደሰሉ ኒኤልካ ከምትግደሰሎም ክገብሩካ ይኽእሉ እዮም ጎይታ ይባረኽ። ኣብ እግዚኣብሔር ተተወኪልካ ግና እግዚኣብሔር ይመስገን። እሱ ጽኑዕ ግንቢ እግዚኣብሔር ኣምላኽ ተመስገነ ይኹን። እሱ መኸወሊ ጎይታ ይባረኽ። መኸወሊናን ጸግዕናን ዕርድናን ብርቱዕ እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። መጽሓፍ ቅዱስ ኩሉ እንዲ ደስ ዝብለካ ደስ ትብለን ጥቕስኻ ኣላ ንያዕቆብ ላባ እንደ ድሕሪኡ ምስከ ደስ እንታይ ኢልዎ ንባርያ ያዕቆብ ጽቡቕ ኮነ ክፉእ ከይትዛረቦ፣ እቲ ጽቡቕ ከደይዛረቦ እንታይ ሽግር ኣለዎ? ኣይገርመኩምን? ዋላ ጽቡቕ ዋላ ክፉእ፣ እቲ ክፉእ እኮ መግናሕቲ ስለ ዝኾነ ክዛረበሉ እውን የብሉን። ግን እቲ ከምኡ ዝገብር ኣምላኽና ግን ህያዊ ጎይታ ይባረኽ። እሱ ዓብዪ እግዚኣብሔር ኣምላኽ ተመስገነ ይኹን። ሃሌሉያ። ኣይ ብሓይልና ንሕዋተይ ኣይ ብብርታዕናን እግዚኣብሔር ምሳና ስለ ዘሎ ግና ኣለና እግዚኣብሔር ይመስገን። ኣይ ቲንክ ዘን ዝሓለፋ ኩነታት ጽቡቕ ገይረን ምሄረናና የን ሓቀይዶ እግዚኣብሔር ጥራሕ ህያው ከም ምዃኑ ጓሳ ህዝቡ እሱ ጥራሕ ከም ምዃኑ እግዚኣብሔር ኣምላኽ ተመስገነ ይኹን። ሃሌሉያ። ተመስገን ክንብሎ ኢና እግዚኣብሔር ይመስገን። ተመስገን እግዚኣብሔር። ሃሌሉያ፣ ሃሌሉያ። ተመስገን፣ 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 ተመስገን። ካብቲ ዝደልዮ ኩሉ ንላዕሊ ዕጋበተይኻ፣ ካብቲ ዝደልዮ ኩሉ ንላዕሊ ዕጋበተይኻ። የሱስ ሕንቀሊተይ ዝፈታሕካ ዕጋበተይኻ፣ ዕጋበተይኻ። ዝርየ ኣለኹ ዝበልካኒ ክኸውን ኣቐዲምካ ከምዝነገርካኒ፣ እቲ ዝተረፈ ቓልካ ኣምን ከም ትፍጽም ኃይልኻ ስለ ዘይልካ። ረኺበዮ የዝርኢ የረኺበዮ ሃሌሉያ ረኺበዮ የዘርኢ ረኺበዮ። ተስፋታት እግዚአብሔር ይፍጾም እዮም። ኣሕዋተይ እግዚአብሔር ንተስፋታቱ ይፍጽም። እግዚአብሔር ይመስገን። ምድሪ ተተገልበጠት ኣኽራም ብነብሮን ከተናወፁ ኣምላኽ ያዕቆብ ግን እምባላይ ጎይታ ይባረኽ። ዝርየ ኣለኹ ዝበልካኒ ክኸውን ኣቐዲምካ ከምዝነገርካኒ፣ እቲ ዝተረፈ ቓልካ ኣምን ከም ትፍጽም ኃይልኻ ስለ ዘይልካ። ረኺበዮ የዝርኢ ረኺበዮ የዝርኢ ረኺበዮ የዝርኢ ዝበልካኒ ክኸውን ኣቐዲምካ ከምዝነገርካኒ፣ እቲ ዝተረፈ ቓልካ ኣምን ከም ትፍጽም ኃይለ
ቀስል ዘይነካ ረኺበዮ የዘሪ ረኺበዮ የዘሪ ረኺበዮ ዘሪ ረኺበዮ የዘሪ ረኺበዮ ሃሌሉያ ዘሪየ ያልኹ ስበልካኒ ክኸውን አቐዲምካ ከምዝነ ገርካኒ እቲ ዝተረፈ ቓልካ ኣምንከ ትፍጽም ሃይልኻ ስለ ዘይልካ ረኺበዮ የዘሪ ረኺበዮ የዘሪ አሜን አሜን ረኺበዮ የዘሪ ረኺበዮ የዘሪ ወአምላኽ ነመስግነካ ኣለና ኣይዚ መዓልቲ ሰባ ስለ ዝገበርካ እና ተመስግን ስኻ በይንኻ ህያው ስለ ዝኾንካ ስምካ ንዘለኣለም ይባረኽ ጓሳ ህዝብኻ ስለ ዝኾንካ ዓላው ህዝብኻ ስለ ዝኾንካ ጐይታ ነመስግነካ ኣለና ወላ ሰባት እኳ ወላ ፈላጣት ወላ ዓበይት እኳ ኣነኮ ኣነዶ ሓላዊ ሓወየ እንተበሉ ንስኻ ግን ሓላዊ ህዝብኻ ስለ ዝኾንካ ጐይታ ነመስግነካ ኣለና ስለ ጉስነትካን ስለ ምክንኻንካ ንስምካ ንባርኾ ኣለና ግብሪ ኩሉ ንስምካ ይኹን ብስም የሱስ ኣሜን። የሱስ ጐይታ እዩ። ስም ኣምላኽ ንዘለኣለም ይባርኽ። እንኳ ኣራኸበና ብሰላም ኣራኸበና ኣምላኽ ይመስገን። ንእግዚኣብሔር ክብሪ ክንህብ ኢና። እግዚኣብሔር ይመስገን። ብጣቕዒትን ብእልልታ ዋላ እኳ ናይ ግሊ ብግልኻ እትገብሮ ነገር ነናቱ ፅቡቕ ነገር እንተሃለ ሕብረት ቀሊል ኣይኮነን። ብሕብረት ከምዚ ኢልካ ነንሕደድካ ክንዘራረብን ብሓንሳብ ክንፅልይን ቀሊል ስለ ዘይኮነ እግዚኣብሔር ትንቡር ስለ ዝመለሰልና ስሙ ንዘለኣለም ይባርኽ። ሃሌሉያ። ኣብ መፅሓፍ ቅዱስ ሓደ ፅሑፍ ኣሎ ደስ ዝብለኒ። ኣብ ምዕራፍ 17 ናይ ኤርምያስ እሱ ኸንብበ ከምዚ ኸዓ ይብል ፍቕዲ 8 ማለት እዩ። ምዕራፍ 17 ትንቢት ኤርምያስ ፍቕዲ 8 ኣብ እግዚኣብሔር ዝውከል ትፅቢቱ ኸዓ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቐማይ ተተኽለት ሱራ ኣብ ሩባ ኣቢሉ ዘሳፍሕ ኦም እዩ። ዋዒ እንተመፀ ኣይትፈርህን፣ ቈጽላ ኸዓ ለሚዕ ይነብር፣ ብዓመት ድርቂ እውን ኣይተነክርን፣ ካብ ምፍራይ እውን ኣይተቋርፅን ኢሉ ኣምላኽ ተመስገነ ይኹን። እዚ ፅሑፍ እዚ ዘሚርናየ ኢና መስለኒ። ውሽ ጐይታ ይባረኽ። ኣምላኽ ሰና እዩ። ኣብ ገዛይ ሳ ጥራሕ ተወሊዐ ቐኒ ኣነ ኸ ኣይፈለጥኩን ኣነ ካልእ የብል በይ ቃል ኣምላኽ ዝዳለው ቀኒ ማለት ዝዳለው ዝብለኩም ሲ ካልእ ቀኒ ስለውጠ ይኮንኩም ዝብለኩም ዘለኹ ከም ዘላታስ ምስጉን ወሊዕ ዓሳ ክሰምዓ ቀኒ ኣነ ኸ ኣብቲ ገዛ ስለ ዘለኹ ሰምዖ ነይረ። እንተኾነ ግን ክሳብ ከምዚ ዝኸውን ኣይመሰለንን ታቐንዕ ተዘረባ ማለት እያ። ተራእኽዎ ተዳለኽዎ ቓል ከዓስ ከይዱ ከይዱ ኸይዱስ ኣብ ዝርኡ ፀኒሑ ማለት እዩ። ኣምላኽ ጥዑሚ ጐይታ ይባረኽ። እንታይ ድብል ዘሎ ከምታ ኣብ ጥቓ ወሓዝ ኦም እተተኽለት ይኸውን ብግዜ ዋዒ ይኹን ብግዜ ሃሩር በልዎ ኣብ ድኾነ ግዜ ከዓስ ካብቲ ድሌታስ ኣይተብኩርን እያ እዩ ትዘረባ። ኣምላኽ መስገን። ኖርማሊ ኣነ ኣብቲ ዝዓበ ኩሉ ከባቢ ብዙሕ ኣግራብ ገጀፍቲ ኣግራብን ኤገን ብብዝሒ እውን ብዙሕ ዘለዎ ከባቢ ዓበየ ኣብ ኣስመራ ብሓዝሓዝ ሕጂ እቲ ቦታ ከዓ ምክንያቱ ክሓስቦ ከለኹ ሕጂ ማይ ጥራሕ ይደሓልፎ ኣሎ። ከምዚ ኣብ መንጎ ገዛውቲ ኮነን ኣብ ፍልይ ዝበለ ቦታ እዩ። ኩሉ ግዜ ማይ ኣሎ። ዋላ ማይ ተዘይሃረመስ ቤኒ ዝመፅእ እኳ ተዘይፈለጥኩ ግን ማይ ኣሓልፍ እዩ። ዋላ ኣብቲ ማይ ዘይብሉ ቦታ ዋላ ማይ የለን እንተባሃለ ማይ ኣይወቕዐን ዝናብ ኣይወቕዐን ኣብ እተባሃለሉ ግዜ ከይተረፈስ እቲ ግጅፍናቱ በልዎ እቲ ልምላሚኡ በልዎስ ኩሉ ግዜ ብዓይነይ ድፈልጦ ኩልኹም ናብ ከምኡ ከባቢ ዝዓበኹም ትፈልጥዎ ኢኹም። ገረብ ዘይብሉ ንድሕሪ ዓብኹም ኣብ ገረብ ዘለዎ ኮይድኩም ክትርዳእኩም እያ። እንተኾነ ገረብ ዘለዎ ዝዓበና ፅቡቅ ገይሩ ይርዳእና እዩ ማለት እዩ። ኣምላኽ መስገን። እንታይ ግን ገሪምኒ እዚ ንፈልጦ ሓሳብ ኣብቲ ናይ ቃል ኣምላኽ ነገር ክመፅእ ከሎ ኩሉ ግዜ እቲ ጉእዛዊ ነገር ናብቲ ከተምፅኦ ከለካ ፅቡቅ ስለ ዝኾነ ሂወት ናይ ሰብ ከዓ ብምንታይ ትልምልም መሲልኩም ከምታ ቃል ኣምላኽ እተዛረቦ ናብ ቃል ኣምላኽ ብምፅጋዕ እዩ ማለት እዩ። ኣይመስለንን ናይ ቃል ኣምላኽ ዋሕዲ ዘለና ኣይመስለንን
ታይ ማለተየ ናይ ቃለም አምላክ ወሐድ የለና ናይ መስለነን ክብል ከለኹ ናይቲ በደረጃ ፍልጠት ናይ ምፍላጥ ወሐድ ዘሎ አይመስለነን ከሐስቡ ከለኹ በደረጃ ማስ ሚዲያ በልዎ በኻለ ብዙሕን ሰምዒና ኩሉ ተሰምዐ ግን አውሽጥ ልቢ ተስተዋዲ ማለት ከአ ስለዚህ ኮነ ብዙሕ ጊዜ ተሐሰይት ንኾን አርሒቕና ከይከድና ኣብ ታሪክ ናይ አዳምን ሔዋንን እንተርኢናዮም እዞም ክልተ ሰባት እዚኦም ብፍላይ ካ አዳም ከም ቀዳማይ ፍጥረት እግዚኣብሔር ኣምላኽ ተዛሪቡ ወይ ካብቲ ክበልዖ ዘይብሉ እንተኾነ ግን ታናይ ብሓቂ ዲዛስተር ድመፀትሉ ግዜ ካብቲ ኣምላኽ እተዛርቦ ክርሕቕ ምስ ጀመረ እዩ ሓቀይዶ ኣይትብላዕ ተባሂሉ ምስ በልዐ ንኩሉ እዩ ዲዛስተር ኮይኑ ማለት እዩ እዚ ሰብ እዚ ግን ልምላሚኡ ግን ኢማጅን ካብቲ ዝነበሮ ክብረት ከይተኸድነ ከሎ ከም እተኸድነ ብፀጋ ካብ ዝነበረሉ ቦታ ናብ ድሓር ናብ ቆፅሊ ምኽዳን ናብ ካልእ ነገራት ኩሉ ክትሪኦ ከለካ እውን ዘብህግ ክሳብ ዘይመስል ዝኾነሉ ነገር ካልእ ኣይኮነን ካብቲ ካብ ውሽጢ ቃል ኣምላኽ ካብቲ ካብ ኣምላኽ ካብ ዝርከብ በረኸት ስለ ዝረሓቐ እዩ ማለት እዩ እታ ድፈልጣ ኦም ቶም ዝፈልጦም ኣእዋም ዝበልኩኹም ብደገ ኣይኮኑን ማይ ዝረኽብዎ ካብ ታሕትዮም ማይ ዝረኽብዎ ማይ ከዓ መሬት ምስኣተወ ቐልጢፉ ስለ ዘይከይድ ዋላ ድርቅ እንተተባህለ ዋላ ርሒቑ እንተተባህለስ ኣርትሒቱ ስለ ዝኸደ ተሰራውሩ ከኣኸም ይኹን ኣሕዋተይ ናይ ቃል ኣምላኽ ሓይሊ እዩ ኣብዛ ምድሪ እዚኣ ክንነብር ከለና ኣብዛ ትዊስትድ ዝኾነት ዓለም ክንነብርን ብህድኣት ከይተናወፅና ክንነብርን ዝገብር እግዚኣብሔር ኣምላኽ ተመስግን እዮም ካልእ ወላ ሓንቲ ሓገዝ የለን እዚኣ ተዛሪበት እትወርድ ንዓይ ሽግር የብለ እዩ ምክንያቱ ኩሉ ትውክልትና ኣብ ቃል ኣምላኽ ምስ ንገብሮ ካብዚ ዝተላዕለ እዩቲ ኩሉ ኣብዚ ምድሪ እዚ ክንነብር ከለና ሓገዝ ዝኾውን ማለት እግዚኣብሔር ኣምላኽ ተመስገን ይኹን ሎማዓንቲ ናይ ትምህርቲ ኣርእስቲ እግዚኣብሔር ረድኤትና እዩ ከምቲ ክጅምር ከለኹ ዝበልክዎ ግን እግዚኣብሔር ረድኤትና እዩ ክብል ከለኹስ ረድኤትና ምዃኑ ኣይትፈልጥዎን ይኹም ኣይወፀንን ኣይወፀንን ግን ሓደ ነገር ግን ይሕስበኒ ኣሎ ኣብ መንጎ ናይ ኣእምሮ ፍልጠትን ኣብ መንጎ ተመክሮኣዊ ፍልጠትን ነቲ ዝፈለጥናዮ ብእምሮ ዝፈለጥናዮ ነዊሕ ግዜ ከዓ ምሳና ዝኸደ ግን ኣብ ግዜ ሽግር እውን እንትኾነ ማይ እንተመፀ ካልእ ተመፀስ ኣይፋሉን እግዚኣብሔር ሽሙ ኣይልውጥኒ ከምቲ እዮም ኣብ እንዳ እዮም ካልእ ኣይተፈጥረን ሓቀይዶ ትተፈጥረ ምፍጣር እንታይ እዩ በቃ ካሓደሞ ርሓ እንታ ኮይኑ እዩ እዮም ዘይከሓደ እንታ ኮይኑ እዩ እዮም ቃሉ ዘይለወጠ ካልእ ኣይኮነን ሽዑ ሃንደበት ህሩግ ኢልዎ ኣይትኸሓድ ዝብል ድምፂ መፂዎ ኣይመስለንን ኣብ ውሽጡ ድተሰረተ ነዊሕ ዝገበረ ከልግሶ ዘይክእል ብዝኾነ ነገር ኣብ ልቢ ግና ንእግዚኣብሔር ምእማን ዝበሃል ግን ነይሩ ወይ ኣምላኽ ተመስገን ይኹን ካልኦት እንፈልጦም ታሪኾም እንፈልጦም ኩሉ ግዜ ከዓ እንፅውዖም ሰለስተ መንእስያት ኣሎ እዞም ሰለስተ መንእስያት እዚኦም እቲ ዝነበረ ኩነታት ከቢድ ነይሩ ኩላትና ከም ንፈልጦ ሓዊ ሃልሃል እናበለ ከሎ ናብ ሓዊ ክትኣቱ ድሓ ንሽጣራ ተጠቒመ ወፅኤ ድሓር ካልእ ክገብር የ ከማን ምበለ ሰብ ከምኡ እዩ እዞም ሰባት እዚኦም ግን ሓደ ነገር እዮም ገይሩ ኣብቲ ቁኑዕ ኣብቲ ድሓ እንድኾነ ግዜ ኣብቲ ናይ ኩሉ ግዜ ህወቶም ዝፈልጥዎ ቃል ነይሩ እሱ ከዓ ንካልኣይ ትስገድ ኩሉ ፈልጣ እዩ እዚኣ መን ከይሰገደ ይወፅ እዩ ድኣ እምበር ኩሉ ሰብ ይፈልጣ እዩ ንእግዚኣብሔር ኣምላክካ ጥራይ ስገድ ንካልኣይ ትስገድ ዝብልሲ ኩሉ ሰብ እዩ ዝፈልጦ እዞም ሰባት እዚኦም ፅቡቅ ዘረባ ንክሰምዖ ደስ ዘበለካ ዘረባ ተዛሪቦ ምንም እኳ ዝግሁር ሓዊ ተወሰካሉ ምንም እኳ ካልእ ተገበርካ ንሕና ነቲ ጉህር ነዚ ምስሊ እዚ ኣይንሰግድን ኢና ኣብ ከኣልነት እግዚኣብሔር ኣይተጠራጠሩን እግዚኣብሔር ከኣል ምዃኑ ንፈልጥ ኢና ኣብቲ ሓይሉ ኣይተጠራጠርናን እንተኾነ ግና ነዚ ምስሊ እዚ ኣይንሰግድን ኢና ክትሃድም ኣይገብረካን ኢልኩም ተሓስቡ እቲ ኩነታት ኣይመስለንን ከቢድ እዩ ነይሩ እቲ ኩነታት ብፍላይ ፍርነስ እዚ ሓዊ ዘቃፅሉሉ ሞ ከዓ ተኣሽሙ ዘእትውሉስ ነቶም ኣማልኽቶ ነቶም ህፃናት ብኡ ክሓልፉ ዝገብርሎም ነገራት ዓበ ሓዊ ከም ምዃኑ እሞ ከዓ ሸውዓተ ግዜ ነቶም ዘእተውዎምሲ ኣብ ከይበፅሑ ከለዉ ዝብልዕሉ ክሳብ ክንደይ ዓበ ከም ምዃኑ ርኢና ኣለና ግን እዚኦም መምሃራና እዮም እግዚኣብሔር ይመስግን ብኸመዮም መምሃራና ቅድሚ ዝኣገረ ሽግር ከይመፀ ሕማቕ ዘመን ከይመፀ እንታይ ገይሮም ንርእሶም ዝኸውን ናብ በረኻ ኺዱ ዕንጨይቲ ከዓ እረዩ ተባሂሉ ከም ተፃሓፈ ንገዛ ርእሶም ዝኸውን ማዕቆብ ዘዳሎ እዩ ፃፀ ርኢና ዮምሽ ኣለና ፃፀ መፅሓፍ ቅዱስ ብጣዕሚ ንኢድዎ ኣሎ ማለት እዩ ካብቲ ዝነኣደሉ ምክንያት ከዓ እንታይ እዩ ምግቡ ሲ ብሓጋይ የዳሉ ኢልዎ ገና መፂኡ ማይ መፂኡ ውሕጅ መፂኡ ከይወሰዶ ከሎስ ኣብቲ ናይ ማይ ዝሃርመሉ ግዜ ስቅድሚ ዳኣገረ ዘድልዮ ምግቢ ነቲ ዓመት ዝኸውን ኣኪቡ ንውሽጢ ሒዝወ ኣትሞ ሽዑ ከዓ ይርዳእ ማለት እዩ ኣምላኽ ተመስገን ይኹን
ካብተብተብ ዝርከብ የለም። እግዚአብሔር አምላክ ተመስገን ይሁን። እግዚአብሔር ንዓይን ንዓካትኩም ረዳይ ናይ። ምናልባት ዝድዛረቦ ደለኹ ቃላት ብዙሕ ግዜ እንታይ መስል ይመስልኩም ሰባት? እግዚአብሔር እኮ ሓይለ እዩ፣ እግዚአብሔር እኮ ክብረ እዩ ዝበሃሉ ዘረባታት ኣብዲ ዝረበሉ በቲ ሓደ ወገን ኣይኮንኩም ክዛረብ እንታይ ግን ኢሉ ሰብ ይሓስብ። በቃ ናይ ተስፋ ዝቆረፁ ቃል እዩ ዝመስል። ተስፋ ዝቆረፁ እንኮላይ ዘረባ እዮም ዝገድፉ። ግዴኦን ንዝክሮ ኢና ምስ ሓቀይ እግዚአብሔር ረዳኢና ምዃኑ ምሕሳብ እግዚአብሔር ናይ ህይወትና በቃ ኩሉ እቲ መዘወር ድሓዘ ከም ምዃኑ ምእማን ናይ ሓያላት ሓሳብ እዩ። ሕዋት ግዴኦን ርኢና ኣለና ኣብታ ዝነበረቶ ናይ ሽግር ግዜ ካልእ ኣይገበረን። በቃ ርእሱ ኣድኒኑ እዩ ኮፍ ኢሉ ኣብ መፅሙቕ ወይኒ ስስርናይ ክዘብጥ ጀሚሩ መልኣኽ እግዚኣብሔር መፂኡ ከዓ ተራኺቦ እቲ ሓያል ጅግና እግዚኣብሔር ምሳኻ እዩ ሽዑ ከማርር ጀሚሩ ተስፋ እንዲ ቆሪፁ ኣየ እግዚኣብሔር ከዓ ንሕና ድኣ እሞ ከምዚ እንዲና እቲ ቀደም ብባሕሪ መቒሉ ኣሳጊርዎም ዝበለ እግዚኣብሔር ዳ ኣብየሎ ኢሉስ ክማረር ዘንቢሩ። ካብዚ ንመሃሮ ነገር እግዚኣብሔር ረድኤትካ ምዃኑ ምሓስ፣ እግዚኣብሔር ሓጋዚኻ፣ እግዚኣብሔር ናይ ኩሉ ግዜ ምሳኻ ከም ዘሎ ጌርካ ምሕሳብሲ ትብዓትካ ምዝካር ካብ መከራ ትወፀሉ ብሓይሊ ትመላለሰሉ ዳ እምበር በቃ ናይ ፍርሃት ናይ ተስፋ ዝቆረፁ ተስፋ ዝቆረፆ ከምዚ ዝገብር ብኣኻ በዛ ንእሽ ሓይልኻ ገለ ምርሓን ክገብሪ ኣነ ዳ እሞ ቢንያማ ውን ድየ እቲ መፂ ደሎኮ መን ምዃኑ ፈሊጥዎ ከሉ መን ምዃኑ ተረዲእዎ ብጥዑይ ሊስቲ መፂዎ ደሎ እንተኾነ ግና ኣነ ዳ እሞ ቢንያማ ውን ድየ ትደስ ዘብለካ ቢንያማዊ ምዃንካ ካብ ንእሽ ዓሌት ምዃንካ ካብ ካልእ ኢንፌሪየር ካብ ዝገብሩ ርእሰ ትሑትነት ካብ ዘምፅኡ ነገራት ዋላ እንተ መፀ ሰብ እግዚኣብሔር ግን እንታይ ኢልዎ ኣቲ ሓያል ጅግና ኣነ ምሳኻ ኢልዎ እግዚኣብሔር ኣምላኽ ተመስገን ይኹን። ንዚ ሰብ እግዚኣብሔር ስለ ዝረድኦ ብድሕሪኡ ዓበይቲ ነገራት ክገብር ከሎ ርኢና እግዚኣብሔር ኣምላኽ ተመስገን ይኹን። ተደስ ድብለካ ክልተ ኤክስትሪሚት ኣለዎ። በቲ ሓደ ወገን ብርእሰ ትሑትነት ከይዱ ይፀንሕ እሞ ድሓርካ ገለ ነገር ምስ ተፈፀመ ከዓ በቃ ኣነ እንዴ ኢሉ ከዓ ይኸይድ ማለት እዩ። መፅሓፍ ቅዱስ ከምቲ ዝበልኩኹም ክጥዕም መዓት እዩ። ሓደ ግዜ ኤልያስ ከምኡ ገይሩ ኣሎ። ብዛዕባ እቲ ዝገብሮ ኣገልግሎቱ ሕጉስ እዩ ነይሩ። እንትኾነ ኣብ ገለ ግዜ ሽግር ምስ ገጠሞ ናይ ኤዛቤል ምጉያይን ነገራትን ምስ መፆ ኣነ በቃ ኩሎም ነቢያት ካ ሞይቶም እዮም ኣነ ከዓ በቃ ነብስኻ ንባርያኻ ተፋነዎ ኣነ ክኸይድ ደሎ ካብዛ ምድሪ ኩሎም ከዓ የለውን ካ ኢሉ መፅሓፍ ቅዱስ ታይ ኢሉ ንበዓል ዘይሰገዱ 7,000 ሰብኣይ ኣለውኒ። ጊደዎን እንታይ ክብል ይኽእል ኣብዛ ኩነታት እዚያ ኣነ ቢንያማዊ እየ ኢሉ ክዛረብ ፀንሐስ ኣምላኽ ዳ ኸምኡ ስለ ዘይኮነ እምበር ቢንያማ ምዃንካ ሕጂ ከትዝክሮ ዶ ኢሉ ተተዘክሮ ሲ እንታይ ምበለ ኢልኩም ትሓሱ? ኣሕዋተይ እግዚኣብሔር ረድኤትና እዩ። ግን ካብ ነገድ ቢንያም ገይሩ ረድኤት ከም ዝገበረ ከዓ ኣይንረስዕ። ቢንያማ ምዃንካ ኣይትረስዕ። እግዚኣብሔር ምስኻ ኮይኑ እዩ ተገይሩ ዳ እምበር ቢንያማ ምዃንካ እንታይ ኣይትግበር ኣይትረስዕ። እቲ ትዛረቦ ነበርካ ረሲዕካዮ ዝብነበርካ ኩሉ ነገር እግዚአብሔር ኣብ የሎ እኳ ኢሉ ኣብ እግዚአብሔር ኢድ ልዕል ኣሕዋት ኩሎም እዮም ከምኡ ተዛሪቦም ኣምላኽ ክራኸቦም ኣምላኽ ክዛረቦም ምስ ጀመረ ዋላ ኣብርሃም ከይተረፈ ከምኡ ኢሉ ተዛሪቡ ስሒቁ ሓቀ ኢሉ ናይ መጠረሻ ካብ ተስፋ ምቁራፅ ካብ ምስሓቅ ዝዓበሎ ሰብ ዋላ ገፁ ክፍት እንተቢልዋ ናይ ፍሽኽታ ተኮይና ናይ ምኹራይ ተኮይና ትፈልጣ ያ ሓቀ ዋላ ኣፀቢቑ ኣየክፈቶ ብዝኾነ ግን ከም ዝሰሓቐ ረኺብዎ ኣሎ ማለት እዩ። ስሒቕካ ኣይሰሓቅኩን፣ ስሒቕኪ ኣይሰሓቅኩን። ኣምላኽ እሱ ኣየገድሶን እዩ። ኣምላኽ ኣገዲስዎ ደሎ ከምቲ ሓደ ግዜ ኣብ ከረን ኮለል ክብሉ ከለዉ ሲ ኣብ ከረን ኮለል ዝበልኩምዎ የኣኽለኩም ዝበሎ ቀዳማይ እቲ ተበግሶ ወሳድ ግዜ ኣብየር ስለ ዝኾነ ሕጂ እውን ንኣብርሃም ብ ገይሩ ዘርኢ ከስሚ ስለ ዘለ ነቲ ዝሓሰቦ ክገብሮ ኣይጨንቆን። እግዚኣብሔር ኣምላኽ ተመስገን ይኹን። ካልእ ኣብነት እውን ኣለና። እንዳ ዮሃንስ ኣብ ምዕራፍ 11 እንዳ ኣልኣዛር ማለት እየ ሓቂሓሽ ንቡር ድኾነ ሓሳብ ክንሓስብ ድሓር ግን ብናይ ኣምላኽ ክንሓስብ ከዓ ፅቡይ እዚ ሰብ እዚ ራብዕቲ ምስ ገበረስ ካልእ ዘረባ ክንፅባእ ኣይንኽእል ኢና። እንትኾነ ግና እቲ ኩሉ ዝኽእል እቲ ምስኦም ተመላለሰ ምስኦም ኮይኑ ብዙሕ ነገራት ገብር ዝረኣይዎ ዘይምእማኖም ኢዳ ደዛረበና ዘሎ እምበር ከም ሓደ ነናቱ ሕሞ ድበሎ በቃ ንዓኻ ስለዘ የለካሉ ደይስምዓካ ነቲ ዘለዎሉ ከዓ ብእምነት ዘይተንቀሳቀሰ ትብለሉ ደንበ ኣይኮነን ኣይኮነን። እዞም ሰባት እዚኦም ከቢድ ነገር ገጢምዎም እሱ ጥራሕ ዘይኮነ ክሳብ ራብዕቲ ኣርሒቑ ዝኸደ ሬሳ ከም ዘለዎ ፈሊጦም ኣለው። ግን
ድሃም በትንሣኤ ከም ደተምስኦ ዳ እፈልጥ እንዴ እንዳበሉ ድንግርግር ክሳብ ዝብሎም እቲ ድፈልጥዎ ቅድሚ ሕጂ ኣእምሮኦም ሒዝዎም ዝነበረ ነገራት ከም ዝኾኑ መፅሓፍ ቅዱስ ይዛረበና። ኣነ ትንሣኤን ህይወትን እየ ኢሉ እግዚኣብሔር ኣምላኽ ተመስገን ይኹን። ኣየን ደስ ዝብለኒሎ መሲልኩም? እቶም ሰባት ድዛረብዎ ደለዉ ዘረባ ኣይኮነን፣ እቶም ሰባት ድሓስብዎ ደለዉ ሓሳብ ኣይኮነን ድሐጉሰኒ ደሎ። እቲ ኩሉ ዝኽእል እግዚኣብሔር ኣብ መንጎ ኣትዩ ነቲ ዝገጠሞም ኩነታት ከይተረፈ ክልውጦ ከሎ ዘረብኡ ጥዑም ዝኾነ ኣምላኽ ክመፅእ ከሎ ግን ደስ ይብለካ። ኣምላኽ ተመስገን ይኹን። ንጊደ እውን እኮ እታ ናይ መጨረሻ ኣፉ ዘለዎ ጠሉ ከምዚ ኢሉ ተዛሪቡ፣ ኣምላኽ ሰላም ይኻስኻ ጀሆቫ ሻሎም። ምስ ረአዮ ከይሞተ ምስ ተረፈ፣ ምስ ረአዮ ካልእ ነገራት ከይገጠሞ ምስ ተረፈስ፣ ይስኻ ጀሆቫ ሻሎም ኢኻ፣ ኣምላኽ ሰላም ኢኻ። ሰብ ከኸመይ ኢሉን እግዚኣብሔር ርእይዎ ብህይወት ክነብር ይኽእል ኢሉ ኣምላኽ ተመስገን ይኹን። ኣምላኽና ኣምላኽ ሰላም እዩ። ንዓይን ንዓኻትኩም እንታይ ዝገብር ማለት እዩ? ብሰላም ዘነብር እግዚኣብሔር ኣምላኽ ተመስገን ይኹን። የሱስ ጎይታ እዩ። መበገስ ጥቕሰይ ነቲ ኩሉ ክንዛረቦ ፀናሕና ከም ብበልኩም መዝሙር 121 እዚ ረድኤት ዝብልሲ ካበየኻ ረኺብካዮ መፅሓፍ ቅዱስ ክዛረብ ከሎ ምዕራፍ 121 ካብተን መዝሙር ምድያብ ዝበሃላ ሓንቲ እያ። ዕንተይ ናብኽራነ ልዕል ኣለኹ ረድኤተይሲ ካበይ ዝመፀኒ። ረድኤተይሲ ካብ ሰማይን ምድርን ዝገበረ እግዚኣብሔር እዩ ዝመፀኒ። ንሱ ንእግርኻ ኣየሰናኽልን ሓላዊኻ ኣየታኽስን። ነቱን እስራኤል ዝሕሉ ኣየታኽስን ኣይደቅስን እዩ። እግዚኣብሔር ሓላዊኻ እዩ። እግዚኣብሔር ኣብ የማነይቲ ኢድካ ፅላልካ እዩ። ፀሓይ ብመዓልቲ ወርሑ ውን ብለይቲ ኣይክወቅዓካን እዩ። እግዚኣብሔር ካብ እከይ ዘበለ ክሕልወካ እዩ። ነብስኻ ክሕልዋ እዩ። እግዚኣብሔር ካብ ሕጂ ንዘለኣለም ምውፃእኻን ምእታውካን ክሕሉ እዩ። ደስ ክብል ምሽ ናብ ኢየሩሳሌም ክድርቡ ከለዉ ብማዕዶ እናርኣይዎ ነቲ ኣኽራናት ኢየሩሳሌም ብማዕዶ እንዳርኣይዎ እንዳደየቦ ከለዉ ይዕንተይ ናብ ኣኽራ እንታይ ገይረ ኣለኹ ኣልዒለ ኣለኹ ረድኤተይ ስኻበይ ዝመፀኒ። ንቡር ሕቶ እዩ ሓቲቱ ንቡር ሕቶ ንድሕር ሓቲትካ ፅቡቅ መልሲ ከዓ ትረክብ ኢኻ። እዚ ሰብ እዚ ረድኤት ካበይ ከም ዝመፅእ ሓቲቱ ሽዑ ግን ዝፈልጦ ነገር ኣለዎ። ኣምላኽ ተመስገን ይኹን። ፅቡቅ ገይሩ ተረዶ ረድኤተይሲ ካብ ሰማይን ምድርን ድገበረ እንታይ ዝገብር ዝመፀኒ። ካብ መን ንፅበ ንኸውን ረድኤት ደስ ይብለካ። እዚ ካብቲ ሰማይን ምድርን እዩ ዝመፅእ ኢልዎ ደሎ። ሰማይን ምድርን ኣብ መፅሓፍ ቅዱስና ትዝዓበየ መግለፂ ክብሪ እግዚኣብሔር እዩ ንፈልጥ ኢና። ምሽ ማሓላ ክዛረብ ከሎ ብሰማይ ከይትምሕሉ ብምድሪ ከይትምሕሉ ኢልዎም ኣሎ። ብካልእ ኣይበሎም በብሓጎኻ ከይትምሐል ኣይተፃሕፈልና ንሓቂ ዶ ኣብ ሓጎታቶም ይፅውዕ እዮም ኣባና እውን ኣርኪብልና ኣሎ። ብካልእ መምሓል እውን ይፅውዕ እዮም። ብሰማይ ከይትምሕል እሱ ዙፋን እግዚኣብሔር እዩ። ብምድሪ እውን ኣይትምሓል እሱ መርገፅ እግሪ እዩ። ክሳብ ክንደይ ዓብ ከም ምዃኑ እዩ ድዛረብ ደሎ። ኣልግባ ቢልካ ረድኤተይሲ ካብቲ ሰማይን ምድርን ድገበረ እግዚኣብሔር እዩ ዝመፀኒ። እቲ ዓበይቲ ግብርታት ዝገብር እግዚኣብሔር፣ እቲ ኣብ ማእኸል ህዝቡ ዘሎ እግዚኣብሔር ኣምላኽ ረድኤተይሲ ካብ ሰማይን ምድርን ዝገበረ እግዚኣብሔር እዩ ዝመፀኒ። ሓላዊኻ ኣይድቅስኒ። እዚ ፀሓፋ እዚ ድርዮ ደሎ እግሩ ምስንኻል ቀሊል ኣይኮነን። ኣኽራናት ክድይብ ከለካ ቀሊል ኣይኮነን። ነዊሕ ጉዕዞ ክትጓዓዝ ከለካ ጎይታ ናይ ስክሮስ ከይተረፈ ብምኻድ መገዲ ከም ድደኸመሞ ከም ዝተዓንቀፈው ንርኢኒ ኣለና። ስለዚታይ ዘርእየና ደሎ ሓላዊኻ ግን ኣይድቅስኒ እዩ። ሓላዊኻ ኣየታኽስኒ እዩ። ከምቲ ዝበልክዎ መጀመርታ ኣብ ልብና ከኣቱ ትፈልጢኹም ፈልጥ እየ ሓላዊኹም ከምዘይድቅስ ኣብ ልብናዋ ግን ከኣቱ ሓላዊና ዘሎ ኣብ ዘይመስለና ግዜ ከይተረፈስ ሓላዊና ምዃኑ ብሓይሊ ዝገሃደሉ ኣብ ውሽጥና እሱ ከም ዝደቀሰ ኣብ ዝመስለልና እቶም ነቢያት በዓል ኤልያስ ዝዛረበሎም ዝነበሩ እሶም ዳ ይድቅሱ ይኾኑ ዝተባህልዎ ግብሪ ኣይገብሩን ይኾን እምበር እዚ ንዛረበሉ ደለና ኣምላኽና ኣይድቅስኒ ጎይታ ይባረኽ። ምድቃስ ዝበሃል ኣብ ጥዉ ኣይቀርቡን እዮም። ንምንታይ እዩ ዘይምድቃሱ ዘገድሰና እንተልኩም ኩሉ ሕማቕ ነገር መዓሲ ዝግበር ሰብ ምስ ደቀሰ ብፀልማት ኩሉ ግብሪ ፀልማት እዩ ዝግበር። እሱ ስለ ዘይድቅስ ግን ከምዚ ናትና ዓይነት ስለ ዘለዎ ጥራሕ ደይኮነስ እንታይ ደኣ ከምቲ ብዛዕና ብዝርዳእና ዘይምድቃስ ክሳብ ክንደይ ጥቕሚ ከም ዘለዎና ተዛረበ ኣይድቅስኒ ሓላዊ ኢኻ ክሳብ ውሽጥና ዝኣትኑ ስማዓዮ ጎይታ ይባርኽ። እሞ እሱ ተደይ ደቂሱ ደኣ ኣብ እግዚኣብሔር ንዕረፍ ምበራቱም ኣሕዋት
አብ እግዚአብሔር እንበር ህድ እንበል እግዚአብሔር አምላክ ተመስገን። እግዚአብሔር አምላክ ወትናይ መጠረሻ ንሰብደው ከብሎ ሊሉ ዘሃቦ ኃይልን ታይተልኩምኒ ቃል እግዚአብሔር በቃል እግዚአብሔር ጌር ይደው መታን ክልብል ዝገብረና ጎይታ ይባረ ሰብ ሃያል መሆኑ ትፈልጥኹምሽ ሰብ ምስኪን አይኮንን ሰብ ምስኪን አይኮንን ደሐለፈ መጽሐፍ ቅዱስ እንዳንበኩ ሁሉ ጊዜ እንዲድገርመን ተሰብ ዝባል ስለዚህ ናይ መጠረሻ ዝገርመንካ አፍት ናይ ሚሊኒየም ጊዜ አፍት ናይ ሺህ ዓመት ናይ ጎይታ ናይ ክርስቶስ ዝነግሰሉ ጊዜስ ሓደ ፍጻሜ ክፍጸም እዩ ኣብቲ ሽዑ ግዜ ወዲ ምእቲ ዓመት ዝሞተስ ብንእሽጡ ከም ዝሞተ ክቁፀር ኢልዎ ኣሎ መፅሓፍ ቅዱስ ስለዚ ኣብቲ ሽዑ ግዜስ ሰይጣን ሽሕ ዓመት ተኣሲሩ ፀኒሑስ ክፍታሕ እዩ ምስ ተፈትሐ ሽዑስ ነቶም ኩሎም ኣእውዱ ፀንሑስ ከስሕቶም ክፍትን ኢሉ ብዙሓት ከዓ ኣንጻር ክርስቶስ ክላዓል እዮም ኢሎም ሰብ ምስኪን ኢልኩም ተሓስቡ ሕጂ ሺሕ ዓመት ካልእ ንግስነት ዘይፈልጥ ወላ ሓንቲ ንግስነት ኣይፈልጥን ናይ ካልእ ንግስነት ብፍላይ ገሊኦም ስ ክገርመኩም ኣብኡ ተወልድ እዮም ኣብቲ ናይ ሽሕ ዘመን ተወልድ እዮም ስለዚ ሰብ ብርታዒኡ ነቲ ንኣምላኽ ዝኸውን ፍረ ጥራሕ ክፈርድ ተኮይኑ ከምቲ ሕጂ ክንዛረቦ ፅንሕና እዛ ገረብ እውን ካብ ውሽጣ ካብ መሬት ብዝረኸበቶ እማይ እቲ ሓይላን ጉልበታን ክትረክብ ከዓ ተኮይና ናብ ኣምላኽ ጥራሕ ክፅጋዕ ዘሎ ብምስኪንነት ናብ ቤት ኣምላኽ ከምዘይመፃና በቲ ዋጋ ዝኸፈለልና ብክርስቶስ ናብ ቤት ኣምላኽ ከምዝመፃና ኣብ ቤት ኣምላኽ ፀኒዕና ክንነብር ንኩሉ ግዜ ከዓ ህልዋትና ክረጋገፅ እንተኮይኑ ጉልበትና እንዳበርትዐ ክከይድ ተኮይኑ ማይ የድል እዩ ንገረብ ማይ ንዓይን ንዓኻትኩምን ከዓ ናይ ኣምላኽ ምኽሪ ኣብ ሂወትና የድልየና እዩ እግዚኣብሔር ኣምላኽ ተመስክን ይኹን ረድኤተይሲ ካበይ እዩ ዝመፅእ ትሰምዑኒ ስለ ዘለኹም መልስኻትኩም እተፈላለየ ክኸውን ይኽእል እዩ ክገርመኩም ገለ ሰብ ስቕ ክብል ይኽእል እዩ ምክንያቱ ጊዴዎን እውን ከምዚ ከማና ሰብ ስለ ዝኾነ ገለ ሰብ ከዓ ህውኽ ኢሉ ረድኤተይ እግዚኣብሔር ይኽብል ይኽእል ኹን እሞ ደኣ ዝደፋፍእ ኩነሃት ምስ መፀ ከዓ እንታይ ደኣ እሞ ደኣ ደው ዘይንብል ዳ ንጊደወየን እግዚኣብሔር ይፅንዕዎ ንዓነ ከዓ እግዚኣብሔር ከፅናዓና እግዚኣብሔር ኣምላኽ ተመስክን ይኹን ዋላ ዝደፍኡ ኩነታት ኣብ ዝኾኑ ንሕና እንታይ ክንገብር ደው ክንብል እግዚኣብሔር ኣምላኽ ተመስገነ ይኹን ኣብ መፅሓፍ ቅዱስ ከምዚ ዝብል ፅሑፍ ኣሎ ኣብ ዘዳግም 33 ብሓንሳብ ከነንብ ወይና ወዲ 26 እግዚኣብሔር ረድኤትና እዩ ወይሽሩን እትን ረድኤትካ ብልዕሊእኑ ኣብ ደበናሃትን ኣብ ሰማያትን እተወጥሐ ኣምላኽ ዝመስሎ የልቦን ኣምላኽ ጥንቲ መንበሪኻ እዩ ተንዘል ዓለማውያን ቀላፅሙ ከዓ ኣብ ታሕቲ ኣለዋ ንጸላኢ ካብ ቅድሜኻ ሰጎጎ ኣጥፍእ ድማ በለ እስራኤል ብህድኣት ይነብር እቲ በይኑ ዘሎ ዒላ ያዕቆብካ ኣብ ምድሪ ስርናይን ወይንን እዩ ሰማይ ድማ ኣውልየን ጠብጥብ ወእስራኤል ብፁኢኻ እግዚኣብሔር ዝድሓነ ህዝቢ መን እዩ ኸማኻ ዋልተሓገዝካ ንሱ ድማ ሴፍ ሓበንካ እዩ ጸላእትካ ክግዝኦም ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ እቲ ዝገርም ነገር ከም ፀሓየ ብዙሕ ግዜ ዝሓስቦ ኣሎ ብዙሕ ግዜ ኣብ ከባቢና ደሎ ኣየር ነቲ ኦክስጅን ዝበሃል ኢና እነስተንፍስ ጥራሕ ኢልና እናሓስብ ኣነ ከዓ ከምኡ ስለ ዝኾንኩ ማለት ትዝገርም ግን እቲ ነስተንፍሶ ኦክስጅን ዘይኮነ እቲ ኩሉ ግዜ ድርብሸና ግን እቲ እናሓስቦ ሓሳባት በየን መፂኦም ብዘየገድስ ሓሳባት ኩሉ ግዜ ካብ ዙርያና ብዘይምህላው ክገሃዱ ይክእሉን እዮም ክገርመኩም ነቲ ዘለካ ሓጎስ ክወስዱ ነቲ ዘለካ ሓይሉ ክወስዱ ዝመፁ ሓሳባት ብዙሓት እዮም ቤና ይተሓስብ ግን ንዓይን ንዓኻትኩምን ይግደፍ ማለት እዩ እዚ ሰብ ግን ኣብ ምዕራፍ 33 እንታይ ወይሽሩ እንታይ ኢኻ እቲ ንረድኤትካ ኣብ ሰማያት ተወጣሕ ኣምላኽ ሲ ብልዕሊ እኑ ኣብ ሰማያት ተወጣሕ ኣምላኽ ሲ ዝመስሉ የለን ንዓይን ንዓኻትኩምን በረኸትና በዚ ምሕሳብ እዩ እግዚኣብሔር ኣምላኽናስ ንዕኡ ዝመስሎ ከምዚ የለ ምሕሳብ ኩሉ ግዜ እዚ ኸ ናብ ተመክሮኣዊ ፍልጠት ክሳብ ዝሰግር ማለት እዩ ተመክሮኣዊ ፍልጠት ርዳእናይ ምሽ ነብስና ስጥዑይ ጌራ ክትምከሮ እቲ ንወሰናት ምድሪ ድገበረ እግዚኣብሔር ሓይሉ ከምዘይደክምን ከምዘይሕለልን ሲ ነብስና ክትምከሮ ማለት እግዚኣብሔር ኣምላኽ ተመስገን ይኹን ታገረብ ትዝክርዋ እንዲኹም ውሕጅ መፀ ንፋስ መፀ
أوسن وحيز تتقيل أمون تأتخوني أيت دفاني بزعبا تابيت تذكروا يا أخم حقيدو تابيت سكل مزيو أغيوت أتسرر تخدفع غلو الساقن دي تدفع اللو مغنيات انتها أتما سررت يكزي أبير أملاك تمسكني يخون أبقال أملاك انسررت نقول لك زي هيوتنا حواتي حجون مليسة دزارة ودو اللو يرد أن اللو أمونغو تقسم تقاس ترحى يكون كون دزارة بدلو تقس تقس كخمزن دي أملاك مبال ترحى يكون كون دزارة بدلو قال لك زي أبير نقول لأي نبهاري خايلوطي نبهاري خا قال إسب جيرو دو يبلك فرح زنبركا تبع يقبريو أو إيه دزارة بدلو دخم كم تبل زنبركا لبوز ملا إسب جيرو يقومكاي نعون لحر توكيل كايو نعون لحر تقع خايا هم سلس قبرسي إتي نرديت كابل علو نوع سماء تقمت أملاخ زي زمسلو يلن نعم لخنا زمسلو يلن قوي تايب بارا سلام تانا هم يخون اكزي أبير يمسكن أجوخا حدا حدا كزي كالات بدحر يسل زي بلو بزحونا يحقزني خقرمو تبو جيرنا نزار بونا تقال أب لبنا مو يسرتمو أب لبنا مو فري فري ننحدنا حزب إسرائيل تاي غوفرنيرم شالوم بحاليوم نفلتنا تذكر مكاجن بربعين شو من تنكر مخمنيش المقامة لأن حددهم كل رخو وخلوهم تعبوا نيرم نعمة أبي يرسالم نعمة أبي أبي يرسالم amazing كن دي عمة نعمة أبي يرسالم توم نعمة زبل نور خمان عمة خيركم دخول بوز حد ينفلتي جن ولا زخل خونة حق يخون كلا حد حق له نعمة جنا أبي يرسالم يرسالمي أنت رسي عكس يماني تيدي تاي تكبرني ترسعني أمر أم لبهم حزامهم تذكروا يرسالم حواتي زربنا بقال أملاخي كأنا أملاخ هو حساب بزخوني كأنا لن حددنا شعو كن الزر أنا بكلنا حيلي يخوننا أقوي تاي ببارخ أب كم يكون هات كل حاوقة هنا يتفلتني خا السخاول أب كم يكون هات الله خا يتفلتني حاوقة الزربة كهله رديئت هوني خوني جزي أبر أملاخ تمسك ليهون أملاخ أنت من بري خاي تنزل على ما إنك لات مخابير له أب تحت اللوا جزي أبر أملاخ تمسك ليهون نصر نذكرانينا نصر نتشج أو تاكو بقى تنفرن قوي تاي بارك تنفرن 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 شعوقن أم في رأي تعرفني أب تحت جنا الله قوي تاي بارك بتحت خا تلعلن مليسا تنفرن ملي ساقات العلن زيابير أملاك تمسكني يكون دحركا qualified نفر تقولينني what أمالتي زيابير أملاك تمسكني يكون قبل علم تأماتي مهارة كونتات كم تقول لنا تنفس بس يعني what بهاري إن سلز خونا دي train الباب سلز خونا سل تعلم أبا زيابير أملاك تمسكني يكون قال زيابير نوشتنا نتحمرت زخونا وشتنا علمو كم فقد الله أملاك عدلي هبنا أملاك مسكن من مليسنا خنعلمو وشتنا خبرت اغزابير املاخ تمسكن يخون اما صحف قدوس 140 شدشن فقد حموشه خمزي زبل صحف الله زيابير عبينا نبلدلنا املاخ يعقوب زرديتو تسفوخ اب اغزابير املاخ زغبره سب بصوي نسماين مدرن نبحرن ابو زلو كله زغبره نحق حساب مودا حساب زل عالم زحلو لتقعد فتح زو صالهم نطميات انغيرا زهبهم نسيو اغزابير نؤسرات يفتحهم زيابير نعنت عوراتي خفتن زيابير نزدنلو يقنعم زيابير نصدقان يفكرم زيابير نسدتني هات يعقمم زيابير نزختام مبلتن يا عليهم لمقدرسي انغني طاويا زيابير نزل عالم ينقس وصيون املاكي نولد ولدو ينقس يلو تزاريو املاك تمسكن يخون املاك يعقوب زرديتو تسفو اب زيابير املاك زغبره سمتاي بصي حواتي زم كلهم ريهم نزختامي حجزو اتحاد خمزي قبره لو نابلو هزار بناتنيس يسي أب كل إيران هيوت إخزي أبيرس إيدو لا ماله تيجي تايب برا ساب كندي نو كولوجن نعين نعاقاتكم يملك أملاك تمسكني هون مزو الصغاب بلا إذا سل دخون إخزي أبير كنو كولو خمزة لنا ردي كن أب كلا رديت كندل خمزة بلنا خامس حفكو تزاري بلو رديت ناتر حدا يكون احمي مخاخب كلون رديت لك عمتي نخال امالك تخي تسجد كم زباله رديت ون اب كالك نكبر كم ديبلنا مصحف قدس يزارب اب ارمياس كزارب كله اب مراف سلس عسران سلسن بحقي كاب كرباتات رديت مصباينا كنتيو اخرانسي تقم زيبلهم دهايدا هبونا بحق مدحان اسرائيل كاب اغزابير املاخنا ايو زركب زسبزي عنتونا بخرانا العليو
አክራን ግን ታይ ድምጽ ለውም ትፈልጥ ዲኹም ዘይተጸበናዮ ድምጽ ሰብከ ከማ ያለው ድምጽ ዘይተጸበናዮ ድምጽ እትፈልጥ ሁሉ ነገራት ከዘይተጸበናዮ ድምጽ ይደስማዓካ ማን ትራይ ጥዑይ ድምጽ ለስማዓካ እግዚአብሔር አምላክ እግዚአብሔር አምላክ እስራኤል አንኩም ይሎም አለ ናይ ሐዲጎም ንኻለ ደለም የሚሎም እግዚአብሔር ይመስገን ምናልባት ሁሉ ግዜ ቸርች ስለነመላለስ ስለነጽሊ ስለነንብሙን ፍጹም ሐሳባትናው እንዲፍሌክት ዘይገብር መስይሉ ኽራአየና ይኸልኹ አይሰብ ሐሳብ ከቢዲ ገርመኩ ለዚ ሁሉ ግዜ እንታይ ከገበር ደለ ወይ ከምዚ ከምዝናይ ተሐድሶ ነገር ሆፋ ቢልካት ሰብስ ተሐድሶ ከምዝ ወጽ ምህዳስ የድልይ አእምሮን አይሰብ አተሐሳስባን አይሰብ አካይዳን አይሰብ ምህዳስ የድልይ አምላክ ግን ታይ ብላሎ አብ ካለ ረዲኤት ምድላይናስ ከንቲ ይሄ ተበልካስ ረዲኤት ካብ ካለ ምዝደልዩስ ድምጽ ጥዑይ ኩሰምዑ ጸሚዖምሲ ካለ ድምጽ ስሚዖምና ካለ ድምጽ ዘይተጸበናዩ ስለዚህ ንጽበየም ነገራት ከይተረፉ ንጽበየም ሰባት ንጽበየው ነገራት ዋላ ንገዛ አርስና ብዙህ ተጸቢናስ ግን ካለ ድምጽ ከተስማዓካ ትረሊያ ማለት አደግን አለ ጎይታ ይባርክ ንሁሉ ግዜ ድምጹ ዘይልወጥ እግዚአብሔር አምላክ ተመስገን ይሁን ድምጹ ይልወጥ ንእግዚአብሔር ድምጹ ይልወጥ ወላ ትርድ በለቃል ድመስል እንተ ተዛረበካ እትቃል ጥዑም ይ ክሰምዕ ለሊ ካተል ይኮን ካም ክመልሰካሙ ከምትናይ ቀደም ካለ ከተመላለስ ሐቅ ንሕርክ ንዛረብ ኮይና አንተ አደ ንወዳ ወይ ንጓላ ብሎ ከጥፋካ ተይላቶስ ከተጥፎ ማለት አይደል ከተጥፎ ዲ ሐሲባ በትግርኛ ይተዘረበ አይኮለትን እግዚአብሔር ከዛረብ ኮሎ ከምቲ በደገደለው ዋሆም ይትበልዩ ሐማ አይተዛረብ ይው ከምቲ ገለይ ንኹዛረብ ኸልዩ ትድዛረብ ደሎ አካልቲ ታብልቡ ደሎ ፍቅሪ ታብልቡ ደሎ ሐለት ፈልጥ እግዚአብሔር ከእድበና ይሉ ተመለስ ተመለስ አብዝብለና ግዜ ቀጨውጨው ከብለና ይኸልኾውን ተኾነ ግና አውሽቱ ፍቅር ለዎ ትዘሊ ወደለ መምላስካዩ እግዚአብሔር አምላክ ተመስገን ይሁን ስለዚህ ካብ ካለ ረዲኤት ክንደል የብልናን ረዲኤትና እግዚአብሔር ይሁን አምላክ ተመስገን እቶም ረዲኤት ደልየም ናብ ግብጽ ዝወርዱ እምነቶም ካ በፍራስ ዝገብሩ አብ ዓረባያትን ብዙሓት ስለ ዝኾኑ ካ አብ ፈረሰኛ ድማ ብርቱዓት ስለ ዝኾኑ ዝውከሉ ወይሎም ናብትና እስራኤል ቅዱስ ግና አይጥምቱን እግዚአብሔር ካ አይደልዩን ኢሉ ተዛሪቡ ጽሑፍ ኤርምያስ 30 ሐደን ነረኸቦ አፍራስና ኃይለ አይኮኑ እንዲም ክገርመኩም አፍራስ እኮ ፈረስ እኮ መዐቀን ኃይል እኮ አይብ ዘመን እዚ መዐቀን ጉልበት እኮ ግን ታይሉ አብ ፍራስ ኃይል የለን ይሉ አብ እግዚአብሔር ሙካል ግን ኃይል ሎ በቶም በፍራስ ቡርታዓ ስለ ዝኾኑ ቁልጥፋ ዝኾኑ ስለ ዝኾኑ ዝውከሉሲ ወይሎም መጽሐፍ ቅዱስ ከምቲ ብዛዕባ ፍቅሪ ብዙሕ ተዛረበ ብዛዕባ ካብ እግዚአብሔር ወፃእ ምውካልካ ብዙሕ ተዛሪቡሎ ኣብ ሰብ ዝውከል እንታይ ኢልዎ ኣሎ ርጉም ይኹን ኢልዎ ኣሎ ትውክልትን ኣበይ ክንገብር እግዚኣብሔር ደሊ ኣብ እግዚኣብሔር ረድኤትና መን ስለ ዝኾነ እግዚኣብሔር ስለ ዝኾነ ኣምላኽ መስክል ረድኤት ካብ ኣምላኽ ምድላይ ማለት ከመይ ዝበለዩ ረድኤት ካብ ኣምላኽ ምድላይ ማለት ብውጥራይ ተስፋ ምግባር እዩ እግዚኣብሔር ይመስገን ሰብ ህውኹዩ ሕዋተይ ህውኹዩ ኣብ መጽሓፍ ቅዱስ ኣብ መንጎ ናይ ሳሙኤልን ናይ ሳኦልን ታሪክ እንፈልጦ ሓቂ ሎ በቃ ክብረት ስለ ዝደሊ ልዕልና ስለ ዝደሊ ተሃውዩ ክገይርዎ ኣብቲ ዝነበረ ጀነሬሽን ከዓ ክሳብ ክንደይ ሓደጋ ከም ዘውረደ ርኢና ኣለና እንታይ ብለና ኣሎ ግን እግዚኣብሔር ብውጥራይ ተስፋ ምግባር መዝሙር 27 በእግዚኣብሔር ተስፎ በርትዕ ልብኻ ቀጢበል ኣጆኻ እወ ብእግዚኣብሔር ተስፋ ግበር ረድኤት ካብ ኣምላኽ ክንብል ከለና ብውጥራሕ ተስፋ ምግባር ማለት ናይ እግዚኣብሔር ኣምላኽ ተመስገን ይሁን እቲ ኻልኣይ ከዓ እግዚኣብሔር ዋልተኻን ሴፍ ሓበንካን ምግባር እዩ ረድኤት ካብ ኣምላኽ ምድላይ ክንብል ከለና ንእግዚኣብሔር ሴፍካ ክኸውን እግዚኣብሔር ይመስገን ዳዊት ንፉዕ መምህር እዩ ኣብዚ ጉዳይ እዚ ዳዊት ውግእ እግዚኣብሔር ተዋግአ ብምውጋእ ከዓ ሓያል ምዃኑ ዘመስከረ ሰብ እዩ ኩላትና ንፈልጦ ኢና ኣብታ ትዝክርዋ ኩሉ ምርኮ ማሪኹም እሱብ ካልእ ከሎ ምስ ወሰዱሉ ድገበራ ነገር ግን ክኸይድ ዶ ከርክቦም ዶ ድሕሪኦም ዶ ክስዕብ ኢሉ ተዛሪቡ
ሴፉ ማን ስለዘኾነ እግዚአብሔር ስለዘኾነ ዳርከ ከይዱ ማን ይተዋጊ ኢቴልኩምኒ ዳዊት ይተዋጊ በእናይ ሴፍ ኢቴልኩምኒ በተንሒዙ ወንዝ ነበረ በእናይ አቅሚ በተንሒዙ ወንዝ ነበረ ማን ግን የድሌሩ እሱ ምሱ ኸውን ሴፉ ኸውን ዋልተሐቦኑ ኸውን ጸጉዑ ኸውን ማለት ሰብ ግን ግዜ አይመባልዑትን ያምሽ ግዜ አይመባልዑትን በቃ ታ ግዜ ትባል አግርግር ያተብል ስለዚህ ግዜ ኽጽበ ስለዚህ ደልዩ ንዞም ዓዲ ግዜ ዝጽበ የምደሎ ሐቀረ ለሐንተ አኽላ ረዲት ካምላኽ ምድላይ ማለት እምንቶኻ በእግዚአብሔር ጥራይ ምግባርዩ መበልሳልሰይ ሐሳብ እዚ እምንቶም በፍራስ ስለዝጎበሩ ኢሉኻም ኤርሚያስ 31 እንታ አንተ ወይ ዘንበብኩ አብ ዓረባታት ብዙሓት ስለዝኾኑ አብ ፈረሰኛታትካ ብርቱዓ ስለዝኾኑ ዝውከሉ ወይሎም ስለዚህ ረዲት ካምላኽ ምድላይ ማለት እምንቶኻ በእግዚአብሔር ጥራይ ምግባር ሕጂ ዞም ንዛረበሎም ደለና ተስፋ እምንቶ ገለ ዝበሃሉ ናይ ቃላት ጉዳይ ኣይኮኑ ኣብ ውሽጢ ንስርሕ እዮም ኣብ ውሽጥኻ ከም ሓደ ዓረ ኮይኖም ድቕመጡ ነገራት ዳኣ እምበር እስኻስ ንገዛእ ርስኻ ክትረኽባ ከለኻስ ብተስፋ ትረኽባ ካብ ቃል ኣምላኽ እተላዓለ ተስፋ ምስ ሃበካ ማለት ነብስኻ ክትረኽቦ ከለኻስ ኣብ እግዚኣብሔር እምንቶ ዘለዎ ሰብ ኮይና ትረኽባ ከምቲ ዳዊት ድበሎ ነብሰይ ከይተፈለጠትኒ ኣብ ሰረገላ እቲ ክቡር ህዝበ ያቐመጠትኒ ከም ዝበሎ ንነብስኻ በይ ትረኽባ ኣብኡ ኮይና ትረኽባ እግዚኣብሔር ኣምላኽ ተመስገን ይኹን ኣምላኽ ይሓግዝ ኣምላኽ ይሓግዝ ጎይታ ይባረኽ እሙንቶ ናብኡ ጥራሕ ክኸውን ምክንያቱ ብሓንሳብ ኢና ንነብር ኣብዛ ምድሪ ክንነብር ከለና ኣነ ንስኻትኩምን ኣብዚ ህይወት እዚ ክንነብር ከለና ኩሉ እቲ ህይወት ነንሕድድና ንፈልጦ ኢና ኣምላኽ መስገን ብኡ ጥራሕ እሙንቶ ምግባር ግን ቀሊል ዘይምዃኑ ክዛረብ ይፈቱ ኣምላኽ ተመስገን ይኹን ናይ መጨረሻ ዘረባይ ምኽንያት እግዚኣብሔር ረድኤትካ ምግባር እንታ ኮይና ኢና ንእግዚኣብሔር ረድኤትና ንገብሮ ዘለና አንተ ወይ ገለ ክፋሉ ተዛሪበ ነዚአን ተዛሪበ ክወድአ ሓላዊኻ ስለዘይድቅስ እግዚኣብሔር ኣምላኽ ተመስገን ይኹን ንእግዚኣብሔር ሕጂ ሓለዋና ረድኤትና ክንገብሮ ክንደሊ ከለና ከምኡ እንድዩ ንሕና ተጠቀምቲ ናይቲ ረድኤት መታን ክንከውን ግን ንዕኡ ከምኡ ክንብሎን ከምኡ ኮይና ርእስና ክንረኽባን ስለ ዘድልየና ረድኤትና ክንገብሮ ይግባአና እሱ ከዓ እንታይ ሓላዊኻ ስለዘይድቅስ ስለዚ ክንዓርፍ ኢና ማለት እዩ ድሕር ዳኣ ረድኤት ምስ ሓለዋ ድተሓስቲ ኮይኑ ኣብዚ ኩሉ ምድሪ ብዙሕ ነገር እናሓልፈሉ ደለና ረድኤትና እቲ ሓላዊና ስለዘይድቅስ ብህድኣት እንነብር እግርኻ ከዓ ኣይሰናኸላን እየን ኢልዎን ኣሎ እንታ ኮይነ ነን እንደይሰናኸላ እግዚኣብሔር ስለዝድግፈን ማለት እዩ ኣምላኽ ተመስገን ይኹን ክተውድቕኒ ኢልክ ኣዝየ ክደፍእኻኒ እግዚኣብሔር ግን ረዳኣኒ እንታይ ኮይኑ ተፀሓይፉሉ ኣምላኽ መስከል ብዙሕ ዘውድቑና ብዙሕ ዝደፍኡና ብዙሕ ናብ ካልእ ክደፍኡና ዝደልዩ ነገራት እናሃለ ከለዉ እግዚኣብሔር ግና ደው የብል ኣምላኽ ተመስከን ይኹን ንምንታይ ድመሲልኩም እግዚኣብሔር ናይዚ ኩሉ ጥቕሉል ምስጋና ናይዚ ኩሉ ነገራት ጥቕሉል ናብኡ ክኣቱ ዘለዎ ነገር ስለ ዘለዎ እዩ ናብ ባንክ ዝኣቱ ነገር ምሻ ኣሎ ናይ ኩሉ ግዜ ዳስት እዚ ከዓ ናብ እግዚኣብሔር ከኣቱ ዝግብኦ ነገር ኣሎ እዩ እሱ ከዓ እግዚኣብሔር ረድኤት ናይ ህዝቢ እዩ ኣምላኽ ተመስከን ይኹን እታ ምስኣደላ ኣብ 121 ንመዝሙር እግዚኣብሔር ካብ ሕጂ ንዘለኣለም ምእታውካን ምውፃእካ እንታይ ክገብር እዩ ክሕሎ እዩ እዋይ ካብ ካልእ ስለ ንደልየ ኳ ኢና እምበር እዚ ቅዱስ ፅሑፍ ዚ ምእታውካን ምውፃእካንስ ንዘለኣለም ክሕሉ እዩ እስኪ ከም ስድራ እንተ ተዘራሪብና እግዚኣብሔር ኣይሓለወና እንዲ እግዚኣብሔር ኣይሓለወና ከመይ ኢልና ዳኣ እሞ ተኣኪብና ግደፍዎ ተኻልእ ታሪክ እሞ ከመይ ኢልና ዳኣ ተኣኻኺብና ብፍላይ ባይብል ስኩል ኩላ ዓንጥሸው ኢላ እየ ሓቀዶ ኩላ ዘረባ ደይብላ ማለት ነቲ ሓደ ዲፓርትመንት ታሓትካ ኩላ ነቲ ሓደ እግዚኣብሔር ረድኤትና ተዘይኮንስ ከመይ ኢልና ተኣኻኺብና ከማንሲ ከማን ከምቲ በጃኻ ብኣርሕቐልና ዝበልናዮ ጌርናስ ኣይመስገና እዮን ከማና ኣምላኽ ደየ መስገንኩም ኢሉ ግን ኣይፀባፀብኒ እግዚኣብሔር እንታይ ኮይኑ መሲልኩም ንሰብ ፈልጦ እዩ ሰብ ንሰብ ፈልጦ እዩ ከነመስግኖ ግን ይግባአና እዩ ጎይታ ይባርኽ እዘን መዓልትታት ከምዘይሓልፋ ክሳብ ዝመስላና ኩሉ ሰብ ኣብ ገፁ ኮይኑ ከምዘይነበረ ሕጂ ኣምላኽ መስገን ዝብሩኽ ጎይታ ሕጂኻ ደቀይተኣከብ ኢሉ ኣምላኽ መስገን
እግዚአብሔር ካብ ሕጂ ንዘለዓለም እንታይ ይገብር ምእታው ካን ምውፃእኻን ክሕሉ እዩ። እግዚአብሔር ኣምላኽ ተመስገን ይኹን። እታ ኣብ ዘዳግም ደላ እግዚአብሔር መንበሪኻ ስለ ዝኾነ ትብል ደላ ሓንቲ ሓሳብ ክነግረኩም። ኣምላኽ ጥንቲ መንበሪኻ እዩ። ተን ዘለዓለም ዋንቀላፅምካ ኣብ ታሕቲ ኣለዋ ምስ በለ እስራኤል ብህድኣት ይነብር ብህድኣት ዘንብረና እግዚአብሔር ረድኤትና ስለ ዝኾነ እዩ ጎይታ ይባር። እንድሕር ዝናወፅ ነገር ኣብ ውሽጥና ኣሎ ንመለስ ናብቲ መሰረት ዝኾነ ነገር እግዚአብሔር ረድኤት ስለ ዝኾነ ጥራሕ እዩ ከይተናወፅካ ዘንብር እምበር ብካልእ ብድኾነ ምክንያት ተበልዐ ሰብ ሓንሳብ ምስ በልዐ ከብዱ ሕሞ ተደበልዐ ይሕሞ ኩሉ ሽግር እዩ። ብዝቀለለ ብጥቃናብ ዘሎ እዩ ዝዛረበኩም ዘሎ። ግን ረድኤት ኣምላኽ እንተኮይኑ ግን ኣብቲ ዝኸፍአ ናይ ህወት ነገራት እውን እንተኮይነ እግዚኣብሔር ኣምላኽ ይረዲ እዩ። ታ ምስ ኣደላ ፅሕፍቲት እግዚኣብሔር ብእግዚኣብሔር ዝድሓነ ህዝቢ መን እዩ ከማካኢሉ ተዛሪቡሉ ኣምላኽ ተመስክን ይኹን። ብእግዚኣብሔር ዝድሓነ ህዝቢ መን እዩ ከማኻ እግዚኣብሔር ኣምላኽ ንህዝቡ ክፈልጦ ከሎ ሕሩየይ እናበለ ክሳብ ክንዲ ዘፍቅር ኣምላኽ ስለ ዘለና ልብና ኣብ ኾነ ውድቕ ይግባአና እዩ። ሓደ ኣብዚ ግኡዛዊ ዓለም እንፈልጦ ተመክሮ ክነግረኩም ሞ ካብኡ ናብኡ ሽዑ በዚ ጌርና ፀሊና ክንውዲ ኢና ጎይታ ይባርኽ። ሰብ ምስ ሰብ ክፋለጥ ከሎ ምናልባት ገለ ሰብ ኣብ ጎይታ 10 ዓመት 20 ዓመት 30 ዓመት ልዕሊ እዩ ድገበረ ክህሉ ኽእል ትሕቲ 10 ዓመት እውን ዝኸደ ክህሉ ኽእል። ኣብቲ ኖርማል ህይወትና ንሓደ ሰብ እፈልጦ እየ ትብል ክትፈልጦ ምስ ጀመርካስ ከምዘይትፈልጦ እናፈለጥካ ኢኻ ትኸይድ። በቲ ሓደ ወገን ከዓ እናፈለጥካያ ምስ ከድካ ኸዓ ደለካ ኢንቲሜሲ ኸዓ እናወስኸ ይኸይድ ደለካ ምቅርራብ ምስ ሰብካ እናወስኸ ይኸይድ። ኣብ ገለ ሽዑ ክቀራረቡ ምስ ጀመሩ እቲ ዘሎ ባህርያት በበይኒ ይኮይኑ ሞ በቃ መመንገድና ኢሎም ይኮኑ። ንምንታይ ትምቅርራብ ንዝበለፀ ምፍላጥ እናበካ ስለ ዝኸይ ኣነ ንስኻትኩም ረድኤትና ምዃኑ ፈሊጥና ኣለና ብእውን ንመላለስ ኣለና። እዚ ብህድኣት ክነብር እዩ ኢሉ ተፃሒፉ ደሎ ኣብቲ ናይ መጨረሻ ኣምላኽ ህድኣት ዝብሎ ዘሎ ክነኣቱ ተኮይንና ግና ንእግዚኣብሄር ካብ ደረጃ ንደረጃ ምፍላጥ እናኾነልና ክኸይድ ክኽእል ኣሎ። ንኣምላኽ እናፈለጥካዮ ኣምላኽ እናተረዳእካ ኣብቲ ሕመረት ዝኾነ ነገርካ እምበር ክንዘራረብ ኮልና ኮ ካብ ፕሬይዝ ጋድ ኣትሒዝካ ክሳብ ኣብቲ ገለ ግዜ ጀሚሩ ነበረ ብቋንቋታት እናፀልኻ ምትሕቁቃፍ ኮ ርኢኒ ኣለና ምሽ ግን ኣበዮም ከብፅሑ ግን ድሓነ ሕጂ ግን እንታይ ድብል ዘለኹ በቃ ኣብ ውሽጥና ኣትዩሲ ሓደ ዝብረይ ሳብስታንስ ክሳብ ዝኸውን እሞ ነንሕድድና ክንራኸብ ከለና ከይተረፈስ እቲ ምፍቃርናሲ ብፍልጠትን ምስትውዓልን ክኸውን እቲ ምትሕግጋዝናስ ብፍልጠትን ምስትውዓልን ክኸውን ናይ ሓዊኻ ሓጎሲ ማዕርዩ ሓጎስካ ክኸውን ናይ ሓዊኻ ቃንዛ ማዕርዩ ቃንዛካ ክኸውን። ሓደ ሰብ ድሓለፈ ብምክንያት ሕማም ድሃዩ ኣብ ንገብረሉ ነበርና ድተዛረባ ዘረባ ትገርም ናይ ፋሚለይ ቃንዛ ይርዳኣኒ ነይሩ እዩ ናይቶም ኣሕዋተይ ናይ ካልእ ሰብ ቃንዛ ግን ኣይርዳኣኒ ነይሩ ቃንዛ ናይ ሰብ ተረዲኡኹም ብምምፃኹምሲ ኢሉ ይዛረብ ነይሩ። ኦኬ ለካ ከዓ ከምኡሎ ልክዕ ኣብቲ ስጋ ከም ዘለኹም ከም ዝበሎ ልክዕ ከምኡ ክሳብ ትኸውን ማለት እግዚኣብሔር ኣምላኽ ተመስገን ይኹን። እቲ ንብሎ ዘለና ክሳብ ኣብ ባህሪ ደረጃ ተበፂሑ ይከኣል ኣምላኽ ተመስገን ይኹን። ደይ ስምዖ ሰብ ከም ዘሎ ከዓ ከረዳእኩም ሓደ ሰብ ከምዚ ኢሉ ተዛሪብን ብጣዕሚ እንደ ናፊቐካ ብጣዕሚ እንደ ፍቂረካ ክብሉ ርእዎምሲ ንሓሞ ኢሉ ፀዊዕኒ እሂ ተበልኩስ ከመይ እዩ ዝስ ፍቕሪ ድስምዖም ደሎ ኣነስተ ይስምዓኒ ደሎ ኢሉ ተዛሪቡ። ካብዘይ ምስማዕ ኣምላኽ የውፃና ሓቂ ሓይሽ ማለት ኣትሊስትስ ፊሊንግ ስለ ዝኾነት ፍቕርስ ናይ ኣሕዋትካ ነገር ክስማዓካ ኣለዎ። እንተኾነ ግና እቲ ምስማዓ ንብሎ ዘለና ክሳብ ኣርሒቑ ድኾነ ክሳብ ንስጋና ዝመለኸ ክኸውን ግና ኣሕዋተይ በዚ መዓልቲ እዚ ከዘክረኩም ፈቱ እግዚኣብሄር ረድኤትና እዩ። ሓላዊና ኣይድቅስን እዩ ብፍጹም ኣያታኽስኒ ጎይታ ይባረኽ። ኢነው እዚ ዒንትና ከምዚ ፈርፈር ክብል ከሎ ገለ ዘይንርዮ ነገራት የጋጥሙና እዮም ሕልፍ ይብሉና እዮም። ናይ ኣምላኽ ዓይነ ግን ከም ይኮነን ጎይታ ይባርኽ። ዋላ ብዝኾነ ነገር ሓሊፍኩም ትኾንኩምሲ ገለ ነገር ስለ ዝኾነስ ስለ ዘይረአየ ስለ ዝደቀሰ ወይ ከምዝናተይ ዒንቲ ስለ ዘለዎ ገለ ሕልፍ ስለ ዝበሎ ብፍጹም ኣይኮነን ብፍጹም ኣይኮነን። እግዚኣብሄር ኣሎ ጎይታ ይባርኽ። ደስ ይብለካን እግዚኣብሄር ምህላው እንኳዕ ናይዚ ኣምላኽ ዝኾንና እግዚኣብሔር ኣምላኽ ተመስከን ይኹን። ኣብ ቅድሚ እግዚኣብሔር ክንፀሊና ጎይታ ይባርኽ። እግዚኣብሔር ረድኤትና ጎይታ ይባርኽ። ሓላዊኻ ኣይድቅስን እዩ
ሃሌሉያ ተመስገን ወለ ጎይታ ይባረክ ሃላዊና አይድቅስኒ ሃሌሉያ ትን እስራኤል ዝሁሉ አይድቅስኒ አይታክስኒ ለጎይታ ይባረክ ንሕና ናይ ክዳን ሰባቲና ጎይታ ብደሙ ምድሓን ዝገበረልና ሰባቲና ሃሌሉያ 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 እዝና ሐሰብና ተመስገን ክንብለ ኢላ ጎይታ ይባረክ ስለዚ ግቡኦ ዘ አምላኽ እዚ ሃሌሉያ ተመስገን ጎይታ ሃለዋኻ ኣባይ ዓብስ ስለ ዝኾነ ምክንኻንካ ኣባይ ዓብስ ስለ ዝኾነ ሪስ ኣፖ ጀነመሰ ፕሮጀና ማሃንዶ ረበዶስ ኤሌክራል ፓዱና ማጋንዶ ለቮዲለ ፕሮጀና ማንዶ ኤረፖዶ ለቮዲለ ፕሮጀና ማጋንዶ ሃሌሉያ ሃሌሉያ ኣብየ ማነይት ኢድካ ጽላልካ ኢተፃሒፉሎ ጎይታ ይባረኽ ሃላዊኻ ኣይድቅስኒ ሃወይ ሃፍተይ ሃላዊኻ ኣይድቅስኒ ኣየታኽስኒ ጎይታ ይባረኽ ሃሌሉያ አምላክ ስለ ዘኸልከሎ እምበር ሰይጣን ክሳብዛ መዓልቲ እዚያውን ከምብረና ይምደለየን ጎይታ ይባረኽ ንሕና ግን ዋንነት ብደረጃ ዋንነት ከይተረፈነ ኣምላኽ ኢና ጎይታ ይባረኽ ኣምላኽ ጥንቲ መንበሪ ኢኻ እዩ ተንዘለ ዓለማውያን ቀላፅም ከዓ ኣብ ታሕቲ ኣለዋ ጎይታ ይባረኽ ሃሌሉያ ንጸላዕትኻ ኣብ ቅድሚ ሓደ ሰጉግ ኣምላኽ ጎይታ ይባረኽ ሪፓዶስ ኤነክራላባቱናማ ካንዶ ለቮዲለ ፕሮጃናማ ጋንዶ ሬዶስ ኤክላራባቱናማ ካንዶ ለቮዲለ ፕሮጃናማ ጋንዶ ሃሌሉያ